مستيات بيتنا شوالن جرمن نروي من أوروبا عبيد هالو وسودان مركز اللخا Sie will da was sagen. Nee, sie will gar nichts sagen. Warum? Nee, aber sie jetzt lernen die nicht ihre Sprache. Das ist keine Frage. Lernen die ihre Was feiern Sie heute? Warum freuen Sie sich heute so? Es gibt politische Gefangene. Ich bin auch Diktator. Ich bin auch Diktator. Ja, aber warum? Ich bin auch Ist Diktator. Ihnen egal, wenn will ich. Keine. Ich bin Eritrea. Und Ich bleibe auch Eritrea. Lesen Sie mal woanders, bitte. Fragen Sie die anderen. Wir sind für Frieden da. Wenn Sie die Pressefreiheit behindern, dann filme ich Das Sie. ist keine Pressefreiheit. Doch, Sie behindern die Pressefreiheit. Dann muss ich das dokumentieren. Das ist kein- Aber gibt's als Hey, lass mich doch einfach in Ruhe jetzt. Warte mal. Aber wir machen nur ein Interview. Warum laufen die jungen Leute alle weg? Warum? سلام كما يتوعلو كبرات تخاتاتل تمستيات بيتنا عبز حلف قدام سنبت استرالوه فستيفال هقدف جرمن بحد جرمن او غازيطنيا تمكيتوس كاب تساتفتي قطع استحوسو ملستات تواهيبو الله نكتاتلو كم يلهم دحانيهم طعناهم تقرينيا نفوتوينا إيساسنا Eritrea Ja. ist mein Land. ኤርትራ ሃገረያ ዝተወለድ ኩላ ሃገረይ ክንደይ ግዜ ትኸድና ብኤርትራ ብዙሕ ግዜ እሞ ከመይ ትመስል ኤርትራ ብዙሓት ናይ ፖለቲካ እስራት ኣለዉ ወተሃደራዊ ኣገልግሎት ኣሎ ነፃነት ፕረስ የለን እዮም ዝብሉ ኣነ ፀገም የብለይን ኣብ ዓመት 2 ግዜ እየ ዝኸይድ ምናልባት ቀረፅ ስለ ትኸፍሉ ዶ ትኸድ ትኾኒ እወ ስራሕ ይሰርሐ ቀረፅካ ይኸፍል Ich bin doch hier. Wie soll ich wissen, was da drüben ist? ኣብዚ እንዴ ዘለኹ ኣብኡ እንታይ ከም ዘሎ ከመይ ገይረ ክፈልጥ ይኽእል ኣብዚ ግን ብዛዕባ ኤርትራ ብዙሕ እዩ ዝዝረብ ኣምባሳደር ናይ ኤርትራ ኣብ ውሽጢ ኣሎ ኣበይ ኣብዚ ኣይረኣኽዎን እንታይ ትሓስብ ብዘይካ ባህላውን ሙዚቃውን እዚ ፌስቲቫል ፖለቲካዊ እዩ ሓቀይ ናብ ሃገራዊ ኣገልግሎት ከ ምኸድካ ዶ እወ መፀዋዕታ ጥራሕ ይምፃን እምበር ብዘይ ዕፂ ምፂ ምኸድኩ ብሓቂ እየ ዝብለካ ኤርትራ ከመይ ከም ዘላ ግን ኣይትፈልጥን ኢኻ እኮ ዘገልግሉ ዘለዉ መዓዝ ከም ዝምለሱ ኣይትፈልጥን ኢኻ ይፈልጥ እምበር ንስኻስ ደይ ሰሚዕኻ ኢኻ ትዛረብ ዘለኻ ብዙሓት ካብ ኤርትራ ዝተሰዱ ታሪኾም ይነግሩ እዮም እወ ይሰሚዐ እሞ ኣብዚ ዓለም መን ዘይስደድ በቃ እዚ እዩ ሕቶኻ ዘሕዝን እሞ ሕጂ ኣብ ኤርትራስ ምልካዊ ስርዓት የለን ትብል ኣለኻ ኣይፈለጥኩን ግን ወተሃደራዊ ኣገልግሎት ክፍፅም እየ ትብል ኣለኻ እሞ ናይ ኤርትራ ከመይ ገይረ ክፈልጥ ትደልየኒ ኣብዚ እንዲ ዓብየ ሕራይ ምስ መን ኢኻ ክትቃለስ ትደሊ ዘለኻ ምክንያቱ ኢሳያስ ኩሉ ግዜ መርገፂኡ ይቀያይር ኣሎ ምስቲ ኸትከዓና ዝመፀ መን እዩ ንሱ እንድዒ ኣይፈለጥኩን Ja, auf die Seiten. Meinen Sie? Sie will da was sagen. Nee, sie will gar nichts sagen. Da ist Eritrea. ኤርትራ እታ በይናዊት ውሽጣዊ ሰላም ዘለዋ ሃገር እያ ኣብ ጎረባብታ ዘለዋ ሃገራት ብጎነፅ ኩናት ሽበራ ዘይምርግጋእ ጥሜትን ሰብኣዊ ቅልውላውን እየን ዝሰቐያ Instabilität, Unruhen, Hunger, Not, humanitäre Katastrophen. Jedes Jahr seit ኣብ ጀርመን ካብ ዝኣተኽሉ ዓመታዊ እየ ናብዚ ዝመፅእ ባህሊ ሙዚቃ ክትርኢ ዲኺ ናብዚ መፂኺ እወ ልክዕ ከምቲ ትብሎ ዘለኻ ንዑ እየ መፂ verfolgen. Wenn ihr mal dabei sind, sollten Sie ja eigentlich wissen. Sie sind vorangenommen. Das ist keine Journalismus. Deswegen frage ich Sie ja. Nee, das Dann ist aber sagen kein... እዚ ጋዜጠኝነት ኣይኮነን ትኺልካ ብውልቀ መላኺ ኢኻ ትጅምር ዘለኻ ኣነ ኣብዚ እየ ተወሊደ ክልቴና ከዓ ኣብዚ ንነብር ኣለና ስለዚ ስለምንታይ ብዛዕባ ዘለናዮ ዘይንዛረብ እወ ብዛዕባ ኤርትራ ዛረብ ኣለኹ ምክንያቱ ሎሚ ናይ ኤርትራ ፌስቲቫል ስለ ዝኾነ ንሕና መበቆል ኤርትራ ዘለና ጀርመናውያን ኢና እሞ ኤርትራውያን ጀርመናውያን ኣብ ጀርመን ከመይ ትነብሩ ኣለኹም ንሕና ደኣ ብሕሱም ንሳቕ ኣለና ምክንያቱ ኣብ ልዕሊና ካብ ቅድሚ 14 ዓመታት ጀሚሩ ጎነፅ ይፍፀም ኣሎ መን እዩ ጎነፅ ፈፂሙልኩም ኣብ ጊሰን ዘለዉ ፖለቲከኛታት ብዛዕባኦም ዝዛረብ ግን የለን Deutsch Eritrea. Heute Was feiern Sie heute? Warum freuen Sie sich heute so? ኤርትራ ነፃ ሃገር ድያ እወ ነፃ እያ ብዙሓት ግን ካብቲ ሃገር ይስደዱ ኣለዉ እወ ይስደዱ ኣለዉ ንስኹም ጀርመናውያን ከ ስለምንታይ ሃገር ቀይርኩም ትነብሩ Sind Sie geflohen oder sind Sie hier geboren?
kultur, Familie treffen. ኣብዚ ዘለና ባህላዊ ምትእኽኻብ ክንገብር ቤተሰብ ክንረክብን ንሃገርና ክንቃለስን እዩ ካብ ሃገር ክግን እኮ ብዙሓት ደቂ ዓድኺ ይስደዱ ኣለዉ እንታይ ፀገም ኣለዎ እሞ ኣብ ኩሉ ዓለም ከምኡ እዩ በይንና ኣይኮናን ናይ ኤርትራ ግን ፍሉይ እዩ ብዙሕ ኣለዎ ብፍላይ ናይ ደቂ ተባዕትዮ ኣይግድሰንን እዩ ኤርትራ እታ ዝበለፀት ሃገር እያ ዝበለፀ መራሒ ኸ ኣለዋ መራሒኺ ግን ውልቀ መላኺ እዮም ዝብልዎ ወላ ኣነ ውልቀ መላኺት እየ ኣነ ወተሃደር እየ ኣሃ ወተሃደር ዲኺ እሞ ስለምንታይ ምስ ኢትዮጵያ ናብ ኩናት ተኣትዊ ሓደገኛ ዶ ኣይኮነን ኣነ ኤርትራዊት እየ ኤርትራዊት ኮይነ ኸኣ ክቐፅል እየ Nee, nee, Ist keine. wieder gefährlich. Keine. Ich bin Eritrea. Und Ich bleibe auch Eritrea. Und Tigray? Warum reden die über Grote? ብዛዕባ ኣቶ ግሮተ ዘይትዛረብ ግሮተ እንታይ ጌጋ ይፈፂሙ ቅድሚ 10 ዓመታት እንታይ ኢሉ ነይሩ Was falsch gemacht? 14 Jahre gesagt. Ja. Was hat ihm vor 14 Jahren gemacht? Keine Ahnung warum. Entschuldigung. Halt mal auf jetzt. Herr Grota, Stellen Sie mal woanders bitte. Fragen Sie den anderen. Wir sind für Frieden da und wir sind da. ንሕና ሰላማውያን ሰባት ኢና ብዛዕባ ስደት ትሓትት ኣለኻ ንሱ ግን ሎሚ የለን ኣብ ጎግል ግን ካሊእ እዩ ዝፅሓፍ ጎግል ዳ ሓሳዊ እዩ aber gucken Sie mal bei Google. Was steht über Was ist von Grote? Das sind Lügner. Google? Reden die über Grote? Jetzt mal bitte. Können Sie nach hinten gehen? Ich frage ja erst. Die fragen auch. ግደፍ ኣይትቕድሓኒ ንነፃነት ፕረስ ትፃረር እንተለኻ ክቐድሓካን ክስንዶን እየ Dokumentieren. Aber gibt es auch Probleme in Eritrea? Nein, gibt keine. Irgendwann mal ኢትዮጵያ ምዕራባውያንን ዘይመንግስታውያን ትካላትን ብሓባር ኤርትራውያን ካብ ሃገሮም ከም ዝወፁ ብምግባር ነታ ሃገርን መንግስታን ከዳኽሙ ሰሪሖም ብማእከላይ ባሕሪ ቢሎም ናብዚ ንኽመፁ ከዓ ንሳቶም እዮም ሓጊዞሞም Es sind 500.000 Menschen gestorben. Es sind 500.000 Menschen gestorben. Lass doch mal lieber sein dann. Wenn die dir sagen, keine Interview. Alles gut. Geh mal bitte rein. Warum darf er kein Interview? ስለምንታይ እዩ ቃለ መሕትት ከይገብር ተኸልኪሉ ሓሳቡ ክገልጽ ኣይክእልን ድዩ ኣኽባር ፀጥታ ዲኻ እወ ኣኽባር ፀጥታ እየ ግን ዝኾነ መለለየ የብልካን እስኪ ስራሓና ካብ ዝተኣለ ነጊረካ ኣለኹ ካብ ዝተኣለ እሞ ንገረኒ መን ዝቆፀረካ ኣኽባር ፀጥታ ኢኻ Sie sollen beiseite gehen. Eritrea ist Heimat. Unsere Heimat. Stolz auf unser Land. ብዓድና ኣዚና ኩርዓት ኢና ብዙሓት ግን እታ ሃገር ሓራ ኣይኮነትን ይብሉ ሓራ እምበር ንሕና ብፕረዚደንትና ዕጉባት ኢና ብጣዕሚ ዕጉባት ብዛዕባ እቶም ናይ ፖለቲካ ሕዩራት ከ Wir sind nicht zufrieden mit unserem Präsident. Nicht zufrieden. Zufrieden. Warum? Aber es gibt politische Gefangene. Die Kirche. ኩሉ ግዜ ኢኻ ከምዚ ትገብር ዝብሎ የብለይን ሓራይ በል ካሜራ የተንክፈለይ ከይትሰብራ ተኣለ ናባይ ትፀጋዕ ጉዕዞኻ ቀፅል Also ich fahre doch immer nach Eritrea. ኣነ ኣብ ዓመት 2 ግዜ እየ ናብ ኤርትራ ዝኸይድ ኣነ እየ ሓቂ ዝዛረብ ዘለኹ ንስኻ ኣይኮንካን እሞ ዝኾነ ዘይፍትሓዊ ነገር ኣይረኣየክኒ ኣብ ኩሉ ዘሎ እዩ እቲ ናይ ኮንቴነር ቤት ማእሰርቲ ኸ ኣበይ ኢልካ ኣበይ ዘሎ ኮንቴነር ኣበይ ርኢኻዮ ንገረኒ ከምኡ የለን ኣብ ስእሊ ርእዮ ኣለኹ ሓሶት ዝኾነ ፀገም የለን ኩሉ ሰብ ናብ ኤርትራ ክኸይድ ይኽእል እዩ ፀገም የለን Wollen Sie alle nach Hause gehen? Es ist friedlich. ዓብ ሰብ በሊሕ ሰብኣይ ስለምንታይ እዩ ኢሳያስ ጽቡቕ ንዓኻ ሓቀኛ እዩ ብዙሓት ግን ውልቀ መላኺ ይብልዎ ንስኻ ትፈልጦ የብልካን ስደተኛታትኩም ግን ኢሳያስ መላኺ ምዃኑ እዮም ዝገልጹ መበገሲ ኣለዎም ስለምንታይ ናብዚ ከም ዝመፁ ስለምንታይ ካብ ሶርያ መፅዮም ማእሰርቲ ኣሎ ንሱ ደኣ ኣብ ኩሉ ኣሎ ኣብ እስራኤል እንደኺድ ወተሃደራዊ ፀላእ ኣለዎም ንሕና ከዓ ንዓድና ንቃለስ ፀላእ እንተመፅዩ ክንቃለስ ኢና ምስ ኣሜሪካ ምስ ኣውሮጳ ክንቃለስ ኢና Wir machen nur ein Interview. Die Deutschen haben ጀርመን ካብ 1945 ጀሚራ ልኡላዊት ሃገር ኣይኮነትን ዝተፈላለያ ውድባት ዲሞክራሲ ከምፃ እየን ኢልካ ትሓስብ ብኸመይ ደኣ ጀርመን ልኡላውነት የብላን ትብል ጀርመናውያን
ኣሜሪካውያን ዝበልዎም እዮም ዝገብሩ እዚ ዲ ዲሞክራሲ ንዓኻ ሓራይ ምስ ኢትዮጵያ ኩናት ይህሉ ዶ ትብል ኩናት የለን ኣሜሪካውያን ኢዶም ተዘእትው ነይሮም ምናልባት ሕጂ ግን ኣምላኽ ይመስገን ካብ ቅድሚ ትማሊ ጀሚሩ ትራምፕ ኣብ ጎንኹም ኣለኹ ኢሉና ኣሎ ዘይፈለጥካ እንተኾንካ ኣብ ትዊተር ረኣዮ Tage Trump ist auf unserer Seite. Wissen Sie das? Wissen Sie nicht? Gucken Sie Twitter. Gucken Sie Twitter, ja. Ich bin Deutsche Adiam. Die haben Gruppen, die hier... እዞም ስደተኛታት ኤርትራውያን ምዃኖም ርግፀኛ ዲኻ ክንደይ ካብኣቶም እዮም ብስም ኤርትራ ዕቑባ ዝሓቱ ሕራይ ብዛዕባ እቲ ብኤርትራ ዘሎ ወተሃደራዊ ኣገልግሎት ከ ኤርትራውያን ካብኡ ይሕብኡ ንዕኦም ዘይረኸቡ ስድራ ቤቶም ይእሰሩ ድሓን ኣብዚ ጽምብልኩም ኣብ ውሽጢ እዚ 10 ዓመታት ካብ ኤርትራ ዝተሰዱ ኣለዉ ዶ ብዙሕ ምኽንያት ኣለዎም ክስደዱ ክንፈላለዮ ኣለና እሞ ኤርትራ ጽቡቕ እንተላ ናብ ዓዶም ክሰድዎም ዲኹም ናትካ ቻነል ፈሊጠ ኣለኹ ኣቶ ግሮቶ እውን ይፈልጦ እየ ንስኻትኩም እቲ ናይ ጊሰን ዕግርግር ንኽልዓል ምኽንያት ኢኹም ንስኻ ኣቶ ግሮተን ሩት ባህታን ኢኹም ምኽንያት ስለምንታይ ንሰብኣዊ መሰላት ደው ስለ ዝበልና ኣይኮነን ብዙሕ ጌጋ ኢኻ ትፍጽም እስኪ ገለ ካብ ጌጋታተይ ጥቀሰለይ ድሓን ድሓር ክምለሰካ እየ Ich kenne ja Ihren Sender und ich kenne ja auch den Herrn Grote. Ne? Ja. Und Ihr Kanal ist ja einer der Gründe, warum es vor 2 Jahren Gießen so eskaliert ist. Ne? Sie tragen dazu bei. Sie tragen dazu bei. Ne? Sie, der Herr Grote, Ruth Bachter, Sie sind die... Ja, warum? Warum? Was steht da? Out Nahafash. Was heißt das? Out Nahafash. Ja, müssen Sie übersetzen. Traditionelle Kleidung. ግደፎ ጸቕጢ ትፍጠረሉ ግደፎ ድሓን ወዓል Sie ihm nicht. Auf Wiedersehen. Ich komme aus Eritrea. ካብ ኤርትራ እየ መጺ ካብ 2014 ናብ ዘለኹ ስለምንታይ መጺኻ ናብዚ ስለምንታይ ዶ ምኽንያቱ ኩናት ስለ ዘሎ Weil Krieg. Ich komme. Aber jetzt, die alle sagen, Isaias ist gut. Ha? Das ውፃእ እነግረካ ኣለኹ ኣብዚ ፍቀደካኒ ውፃእ Situation? Ja. Die Situation. ኩነታት ኤርትራ ከመይ ኣሎ ጽቡቕ ኣሎ ዝበለጸ ግን ብዙሓት ይስደዱ ኣለዉ ንሱ ፖለቲካ እዩ በቃ ፖለቲካ እዩ እሱ Politik, das Menschenrechte. Das ist keine Menschenrechte. Was denken Sie über die Leute? ብዛዕባቶም ኣንጻርኩም ሰልፊ ዝገብሩ እንታይ ትብል ንሶም ደኣ ኣእምሮኦም ዝሓመሙ እዮም ትርድኦም ዶ ብዙሓት እዮም ካብ ኤርትራ ዝስደዱ ዘለዉ እኮ ሓደሽቲኦም ኣይርድኣሎምኒ ኣብ ኤርትራ ህይወት ግና እዩ ይብሉ ፍርሕሎም እዚኦም ዝተመወሉ እዮም መን ይመዊልዎም እንድዒ እዚ ፌስቲቫል ግን ብመንግስቲ ኤርትራ እዩ ተመዊሉ ሓቀይ ጌጋ ብናትና ማሕበር እዩ ተመዊሉ እሞ ኤርትራ ንዓኻ ነፃ ሃገር እያ ማለት ድዩ እወ ነፃ እያ Muss man da Angst haben? Manche sagen, das ist Diktatur. Was denken Sie? ሰባት ኣብ ኤርትራ ውልቀ መላኽሎ የፍርሕ እዩ ይብሉ ፍጹም ሓሶት ኤርትራ ነፃ እያ ነፃነት ከማን ኣብ ኤርትራ ጥራሕ እዩ ዘሎ ክበሃል ይከኣል ኩሉ ምግባር ይከኣል እዩ ኣብ ዓድና እሞ ስለምንታይ ደኣ ሰባት ይስደዱ ኣለዉ እንድዒ ናቶም ምኽንያት ኣለዎም ኣነ ቅድሚ ነፃነት ኤርትራ እየ ናብዚ መጺ 1989 Eritrea ist ein Land, das ist das beste Land von der Welt. Was denken Sie über Isaias? እስኪ ንኢሳያስ ግለጾ ኢሳያስ ሓያል ትኽ ዝበለ መንገዲ ዘለዎ እዩ ኩሎም ጎረባብትና ኣብ ኩናት እየን ዘለዋ ኣነ ሕጂ ዓመታዊ እየ ናብ ኤርትራ ዝኸይድ ኣብ ኤምባሲ ቀረፅ ስለ ትኸፍል ኢኻ ዓመታዊ ትኸይድ ሓቀይ ክልተ ፓስፖርት እዩ ዘለኒ ንኽልቲኡ ከዓ ይኸፍል እንታይ ፀገም ኣለዎ ናብ ቤተ ክርስቲያን ከተኸይድ ዶ እወ ኦርቶዶክሳዊ እንዴ ግን ክልተ ቤተ ክርስቲያናት እየን ዘለዋ እቲ ሓንቲ ናይ ኣቡነ ኣንጦኒዮስ እቲ ሓንቲ ናይ መንግስቲ እመነኒ ድሕሪ 3-4 ዓመታት ብሓደ ክንሕወስ ኢና ክንወሃሃድ ኢና Ja, nee, es gibt bei der orthodoxen Kirche 2 Kirchen. Eine Kirche... Wir sind doch Heimat aus Eritrea. ዝኾነ እንዲ Jeder feiert doch in Deutschland.
wieso sind Anti-Eritrea? Nee, feiern ist ja nicht verboten, ist ja schön. Jede feiert, ist es jedes Land feiert. Aber in Eritrea ist halt eine Diktatur und deswegen sagt... Es gibt keine Diktatur. Sie meinen, ist es eine Diktatur. Es gibt keine Diktatur. Diktatur ist es... Viele Länder sind Diktator, dass die Leute bombardieren. Ja, Was macht es? Zum Beispiel, wenn Russland jetzt ein Festival hier feiert, da gibt es auch Probleme. ሎሚ በዓልና እዩ ደስ ኢሉና ከዓ ክነብዕል መፂና ኣለና ግን ኩሉ ብኤርትራ ዘሎ ሕጉስ ድዩ እወ ኩሉ ሕጉስ እዩ ብዙሓት ግን ኣብ ማእሰርቲ ኣለዉ የለን ማእሰርቲ የለን ሃገረይ ነፃ እያ ብዙሓት ስደተኛታት እዮም ዘለውዋ እኮ ንሱ ዳ ኣብ ኩሉ ዘሎ እዩ እቲ መራሒ ከዓ ውልቀ መላኺ እዩ እዚ ዓበ ሓሶት እዩ Nein, mein Land ist zufrieden. شو